ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ ብእኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። እንትቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ባህርያዊ ጽባቐ ዝበሃል እኮ ከምኡ እዩ። ሓቂ ሓይሽ ኣርሴማ እውን ጽብቕቲ እንድያ። እወ፣ ግን እዚኣ ተዓጽፋ ተዓጻጽፋ። ሓደ ካብ ሬታ እያ፣ ካልኣይ እቲ መልክዓ ጨው ኣለዎ። ትሕንቅቕሉ ዝግባኣኪ ግዜ ጾር ናይ ስድራ ቤት ለጢጥኪ እዛ ጓለይ። ንስኻ ጥራይ ኣብ ርእሲ ሕማምካ ኣይትጨነቕ። ሆቴል እሞ ኣይትበል፣ ኣብ ሳቫና እኮ ኢና ኔርና። ሳቫና እሞ እንታይ ድዩ? ሆቴል ዶ ኣይኮነ፣ እንዳ ጠሓኒት ድዩ? ዮሃና። ሄሊዳ ሓፍተይ። ጥራዝ እንዲ ደኣ ወዲኤ። ኪዲ እሞ ካብ እንዳ ኣቦይ መረሳ ውሰዲ። ድሓር ኣነ ባዕለይ ክህቦም እየ። ሰብ ደይ ብስርሑን ብጠባዩን እዩ ዝኸብር። ዮሃና ኸኣ ክብርቲ እያ። እንተኽበርናያ ኸኣ ግቡእና እዩ። እሞ ካልእ ደኣ እንታይ ኢና ክንብል? እንድዒ ከምዚ ኢልካ ኣይንበር። ኣብ ካልእ ተተባጽሕ። እዚ ዘማጽኣልኪ ዘሎ ሰብ ንዓኺ ብቐረባ ዝፈልጥ መቕርብ ወይ ቤተሰብ ነይሩ ተዝኸውን ደሓን እዩ። ምኽንያቱ ደላይኻ፣ ፈታዊ ጽቡቕካ እዩ ዘማጽኣልካ። እዚ ግን ብቐረባ ንዕኡ እምበር ንዓኺ ይፈልጠክን እዩ። ስለዚ ኣምነልና ተባሂሉ ተላኢኹ ኣሎ ማለት እዩ። እወ። ኣነ እቲ ደላዪ ጥዕና ዘይብሉ ከይከውን እየ ሰጊኤ ዘለኹ። እወ። ኣቶ ኣርሴማ ክኸውን ይኽእል? ኣይትሓዝለይ ደኣ እምበር፣ ብፍላይ ስኡናት ናይ ናብራ ጸገም ዘለወን እንተ ደኣ ኮይነን፣ ንሱ ይወልድ፣ ንሰን ከኣ ይጥቀማ ዝብል እምነት ስለ ዘለዎም፣ ንዕኡ መልክዑ ይኹን ኩነታት ጥዕንኡ ከይፈለጡ፣ ከምዚ እዩ፣ ከምዚ እባ ብጽቡቕ ከንብረኪ ይኽእል ኢሎም ሕራይ የብልወን። ደሓር ካብ ትጽቢተንን ሓሳባተንን ወጻኢ ኮይኑ ዝጸንሐን ብዙሓት እየን። ዋት እንታይ ኢኺ ትብሊ ዘለኺ? ዋ ክንደይ ይጭክኑ በጃኺ ኢለኪ። ጸገመንን ሽግረንን መዝሚዞምሲ ናብ ዝዓበየ ጸገም ክእትውወን? ንሳቶም እኮ እንታይ ከፊእዋ ጽቡቕ ትነብር ኢሎም እዮም ድሓስቡ። ቢያእ ሰሪሓን ርሂጻን ዘይሓልፈላ ጓለይ። ንዓይ እሞ እዚ ወዲ እንድሕር ከምኡ ሓሲቡ ኮይኑ ደላይ ጽቡቕ ዘይኮነ ደላይ ሕማቕ ናተይ ማለት እዩ። ደሓን ሕጂ ስኺ እትን እትን ከይበልኪ ኣነ ክውስን እንተ ደኣ ኮይነ ምስቲ ዝደልየኒ ዘሎ ሰብ ኣራኽበኒ። ክርእዮ ኣለኒ በልዮ። እንታይ ክርእዮ ኣለኒ ጥራይ ደኣ? ኩሉ ነገሩ እምበር ጽቡቕ ገይረ ክፈልጦ ኣለኒ። ንዓይ እኮ ዋላ ዝኾነ መጠን ትሕዝቶ ገንዘብን ይሃልዎ፣ ንዓይ ግን ክገዝኣኒ የብሉን። እወ፣ ኣነ እውን ከምኡ እየ ዝብለኪ ዘለኹ። ኣንቲ ኣርሱ ሓፍተይ፣ ብኸምዚ ክትነብርኒ ዝጸናሕኪ፣ ናብ ዘይፈልጥኦ እሞ ድማ ጥዕናዊ ጸገም ዘለዎ ዝኣትዋስ ኣለዋ? ኣለዋ እወ። ኣለዋ ጥራሕ ዘይኮናስ ብዙሓት እኮ ኢለኪ እየ። ኢሂ፣ እንታይ ኮይና ኢለን? ማለትሲ፣ ንገሊኤን ናብራ ይጸቕጠን፣ ንገሊኤን ስድራ ይጸቕጥወን መሳኪን። ዋእ፣ ነዝስ ጸቐጠ ጸቐጥካ ጓለይ። ኣታ ኣርሱ? ክስታይ እንዶ ግበሪ። እንታይ? ነቲ ዘማጽኣልኪ ዘሎ ሰብ ናብዚ እንዶ ሒዝክዮ ምጺ። ኦይ፣ ኣርሴ ናብዚ ደኣ መጽእ ዶ ትብሊ? ክንደየናይ ኣይመጽን እዩ። ኢሂ፣ እንታይ ኮይኑ ደይመጽእ? የሕዋተይ እዮም። እዚ ትብለኒ ዘለኻ ንዕኦም ከኣ ረዳእዮም። ኩሉ ነገር ምስኦም ተማኺረ እየ ዝገብሮ ትብልዮ። እንታይ ጸገም ኣለዎ? ዋእ፣ ኣምጽኦ ጥራሕ። ዮሃና ሓፍተይ፣ ኣብ ዘይሓጢኣትና ደኣ ንኣቱ ከይንህሉ እምበር፣ ገለገለ ሰባት ጉድጓድ እንዳፈሓረልካ ከሎ፣ ዕምበባ ዝተኽለልካ ወይ ሰቲ ዝንስንሰልካ መሲሉ እዩ ዝቐርበካ። ዝገርም እኮ እዩ። ነይቲ ኣርሱ፣ ኣብዚ ዲኽን ዘለኽን? ኣማን መጺኻ ዲኻ? ደሓን ዶ? እንታይ ዝበለ ዕላል ኢኻ ሒዝክና? ዮሃና ዕላላ ክጥዕም መዓት እንድዩ። እሞ መፍትሒ ኩሉ ማዕጾ ገልጠምጠም ክብል ዶ ይስማዕ? እሂ ዮሃና። ኣማን፣ ይቕሬታ ከይሰማዕናካ ኣብዚ ዕላል ሒዝና ምስ ኣርሱ። ጸገም የለን፣ ዋዘይ ከይደ ኣለኹ። ፈልበሊ። ሎማዓንቲ ምስ ሃኒ ዓብዪ ቁም ነገር ዘለዎ ዕላል ኢና ሒዝና ጸኒሕና። እሞ ደይትቕጽልኦ? ኣነ ምህላወይ ትጸልኦ ዲኽን? ኣብቲ ሓደ ሳሎን ክኸደ እንትን? ኖ፣ ኖ፣ ትሕግዘናን ተማኽረናን እምበር እንታይ ክትከይድ ደኣ? ኖ፣ ኖ፣ ኣማሲኡ እውን እኮ ኣማኒ ኣቦ ኮይኑ ካብ ዳስ ደው ኢሉ ከውጻኪ። እ? ንሃኒ ደለይቲ መጽዋ ኣለዉ። ተማራ ትፈትዋ ማማኻ ከመይ ኣላ? ማማ ሽኮር ደሓን እያ። ንዓ ጥራሕ ኢኻ ሽኮር ትብላ ምሽ? እዋእ፣ ኣቲ። ንዓይ ዶ ደኣ እሞ ሽኮር ኢልካኒ ትፈልጥ ኢኻ? እንታይ ደኣ ኮንኪ ሳሮነይ? ሽኮር ናቲ ዘይትኾኒ ዶ ምተላለኹኺ ነይረ እየ። ሓሳዊ። ንስኻ ዶ ተላሊኻኒ ኢኻ? ኣነ ደይ ተላሊካ ባዕለይ። እሞ እንታይ? ብማማ ቀኒእኪ? ምቕናእ እኮ ዘይኮነስ። ቀኒእኪ እምበር እንታይ ደኣ? ኣነ ኸኣ ከምኡ ክበሃል ደልየ እምበር። ዋእ፣ ፈጺምካ እኮ ኢኻ መዓረይ፣ ሽኮረይ፣ ገለ ኢልካኒ ዘይትፈልጥ። ኣብ ቃላት ዲኺ ትኣምኒ? እዞም ኣብ ጫፍ ኣፍካ፣ ኣብ መልሓስካ ዝርከቡ ዘረባስ ንዖም ትኣምኒ? ኣብ ቃላት ምእማን እኮ ኣይኮነን እዚ። እንታይ ደኣ? ዋእ፣ ውሽጣዊ ስምዒትና ይኹን ሓሳባትና ብቓላትና ዶ ኣይኮነን ዝግለጽ? እሞ ድማ ጥዑም ቃላት። ንልቢ የረስርስ፣ ባህታ ከኣ ፈጥረልካ። ክብረይ ግን ኣይትሓዘለይ እምበር፣ ማራ ኢኻ ዓጻቕ። ዋእ። እዋ፣ ሓንሳብ ሓንሳብ ከማን ከይኮልፈካ ኢለ እምበር፣ ብጣዕሚ ኢኻ ተሕርቐኒ። ዋእ፣ ሃና እንታይ እንዳበልኩ ኣሕርቐኪ? እንታይ ስለ ዝገበርኩ? ንዓኻ እኮ ዘይርድኣካ እምበር፣ ኣነ ኸኣ ከይኮልፈካ ስለ ዝብል እየ። ብፍላይ ብዛዕባ ሃገር፣ ብዛዕባ ፖለቲካ፣ ብዛዕባ ህልው ኩነታት፣ ብዛዕባ ቃልሲ። ኣታ ክብረይ፣ ኣነ እኮ ምሳኻ ተራኺበ ፍቕራዊ ቃላትን ጥዑም ዕላላትን ክሰምዕ እየ ዝደሊ እምበር፣ ከምኡ ንኸምኡ ዶ ኣብ ገዛይ ኮፍ ኢለ ራድዮ ወይ ቴሌቪዥነይ ወሊዐ ኮፍ ዶ ይብል? እምቧ። ናይ ብሓቂ እየ። ሳሮን፣ ንሕና እኮ መንእሰያት ኢና። መንእሰይ ማለት ከኣ ተረካቢ ሕድሪ። በቃ፣ ሕጂ ኸኣ ጀሚርካ? ክብሪ ቁሩብ። ሕጂ እኮ እየ ክዛረበካ ጸኒሐ። እሞ መረዳእታ እኮ ክቕየር ኣለዎ። ደሓን፣ ደሓን፣ ደሓን በቃ። ዋእ፣ እንታይ ገይረካ እየ ወደይ? ካልእ ጥዑም ዕላል እንዶ ኣለና። ጽቡቕ እዩ፣ ብጣዕሚ ጽቡቕ እምበር። ዋ፣ ቁም ነገር ዘለዎም ሰባት ጥራሕ ይኹኑ እምበር፣ ጽቡቕ ጥራሕ፣ ኣዝዩ ጽቡቕ እምበር። እቲ ዮሃና። ኣማን፣ ጌና እኮ ዝተበጽሐ ነገር የለን። ውዳእ ኣይኮነን ድዩ? ኖ፣ ኖ፣ ዋ፣ ኣይተወደአን። ምውዳእ ደኣ እሞ ብዘይ ብኣኻትኩም ድዩ ዝውዳእ፣ ተኣማን ሓወይ? እንድዒ፣ ምናልባት ኢለ እኮ እየ። ተኾንካ ተኣማን። ንስኻትኩም ከ ኢኹም ስድራይ። ብዘይካኹም መን ደለኒ እዩ? ደሓን፣ ኩሉ እቲ መስርሕ ንኣማን ጽቡቕ ጌርና ንንገሮ እሞ፣ ኣማን እውን ዝሕግዘና ነገራት ህልዎ እዩ። ይቕሬታ፣ ዝደወልኩምሉ ዓሚል መልሲ ክህብ ኣይከኣለን። ኡፍ፣ ኣታ እንታይ ኮይኑ ወደይ ዝኸ? ባዕ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊኡ ኣሎ። ኣቲ ኣርሱ ሓፍተይ፣ ክትነግርዮ ኣይነበረክን። ኢሂ ሃኒ ሓፍተይ፣ ምናልባት እቲ ነገር እንድሕር ሰሊጡ እኮ ንሱ እዩ ክሕግዘኪ። እወ፣ ንሱ ደኣ ግን ኣብ ሰማይ ዘሎ ደበና እኮ እዩ። ዝተጨበጠ ነገር ዘየለ። ደሓን ሃኒ ሓፍተይ፣ ከምዚ ክንብሎ ዝጸናሕና ጥራሕ ኣይኹን እምበር ክጭበጥ እዩ። ዝገርመኪ ባባ ኸኣ ብዘይካ መርዓ ካልእ ዘረባ ዘይብሉ ኾይኑ። ምስኪናይ። ምስኪናይ በዝቦይ። ንዓና ክትብሊ እግርኪ ትስበሪ። እዋይ ዝባባስ። ሓራም እየ ዝብለኪ። እዚ ዘለኽዮ ዕድመ ተመሊሱ ኣይርከብን። እስኺ ትመስሊ ክንደይ በሃግትን ክንደይ ደለይትን ከም ዘለውኺ እፈልጥ እየ። ኣብዚ ገዛ በጺሖም ዝተመለሱ እውን ውሑዳት ኣይኮኑን። ምእንታና ንዓና ክትብሊ ትነጽግዮም ከም ዘለኺ እውን እፈልጥ እየ። እንተ ንሕና ንኾኖ ኣምላኽ ኣሎ በዓሉ። እንተ ንስኺ ግን እቲ ክትከብርሉን ክትወልድሉን ዝግባእኪ ግዜ ኣይትሕልፊ እዛ ጓል። ንዓኹም ከ መን ኣለኩም ኣንታ ኣቦይ? ኣምላኽ ኣለና እኮ ክብለኪ ጸኒሐ ዮሃና ጓለይ። ንኾኖ የብልና። ደሓር ከኣ ንስኺ ተኸቢርኪ እኮ እዩ ክብረትና። ንስኺ ተወሊድኪ እኮ እዩ እቲ ባህታና። ዕምባባኺ ኣይተርግፊ እዛ ጓለይ። ኣምላኽ ጸርፊ ፈጥር እሞ መሊኡ ኣይቦ ከኣ ፈጥር ይበሃል። ስጋዕ ሕጂ ንኣኺ ፈጢርልና ጸኒሑ። ብሕጂ ድማ ባዕሉ ኣሎ። ንስኺ ጥራይ ካብ መገድኺ ተዓንቀፊ እዛ ጓለይ። እዞም ሰብኣይ እዚኦም እኮ ንበይኖም እዮም። ኣነስ ክፈትዎም። ንስኻ ክፈትወክ እንተትርእዮም ሕልፍ እኮ እዩ ዝብለክ በቃ። ኣርሴማ፣ ኣነ ቡን ክገብር ኣማን መፂ ኢሎም። በቃ፣ ሓራይ ግበሪ መዓረይ። ኣንቲ እንታይ ኢኺ ትብልኒ ዘለኺ? እዚ ኩሉ ዋጋ እናኸፈልኩሉስ ከምዚ ኢሉ? ገርመኪ እዩ። ቀናኣት እዮም በቃ። እንታይ ስለ ዝገበርኪ እሞ ክቐንእ? እሱ ደኣ ክኾርዕ ነይርዎ እምበረይ። ብጀካ ንዑ ንኻልእ ክጥምታ ዘይክእል ኣዒንቲ ዘለዋ ብልጽቲ ዝኾነት ኣፍቃሪት ብኹሉ ነገራታ ረኺቡስ ከምዚ ክብል? ኦይ፣ ኣይሓስቦን እዩ። ክሓስቦ ኣለዎ እምበር። እንታይ ስቕ ኢልካ ድዩ? ንስኻ ከም ዝሓስቦ ትገብሪ። ኣንቲ እንታይ እሞ ክገብር? ኣቲ ክንደይ ዕድላትን ጸጋታትን ከም ዘለኪ ደንበር ከርድኦ እዩ። እንታይ እዚ ናይ ዘይበሰሉን ዘይመዛዝኑን ሰባት ኣረኣእያ? ስምዕኒ፣ ንስኺ እኮ ንሱ ስለ ዘሕልወኪ ኮንክን ክብረትካ ዓቂብኪ ትኸዲ። እንታይ እዚ ምስቲ ከይርኤኪ ናብቲ ከይትኸዲ ኢልካ ዘረባ? ኣቲ ጸጊተይ፣ ልቡ ይረግኣሉን። በቃ ኣይቀሰነን። እንታይ ዘየቕስን ኣለዎ? ዳዊት እኳ ዘለዎ መስኪናይ ብሃልሃልታ ፍቕርኺ እናተቓጸለ ሓሙኽሽቲ ኮይኑ ዝነብር ዘሎስ፣ ዘኻርኪ። ሓሙኽሽቲ ግበርኪ። ናይ ብልቢ። ኣይተስተብህልሉን ዲኺ ዘለኺ? ኣነ እኳ ኣእምሮኡ ከይስሕት እንድየ ዝፈርሖ ዘለኹ። ብፍላይ ድሕርታ ዝተራኸብኩምላ መዓልቲ እኮ ፈጺሙ እዩ ጽቡቕ ዘየለ። ትፈልጢ ዲኺ? ኣቐቢጽክዮ ከለኽስ ክቐብጽ ኣይከኣለን ዘሎ። ጸጊት። እዚ ናቱ ጉዳይ። ኣቲ ልዋመይ፣ ናይ ክልቴኹም ጉዳይ እምበር። ከመይ ጌርኪ ናይ ክልቴኹም ጉዳይ ትብሊ? ኣቲ ልዋመይ፣ ብሰንኪ መን ድዩ እዚ ኩሉ? ዋ፣ ብሰንክኺ እዩ ከይትብልኒ። ብሰንክኺ ዝብል ቃል እኮ ከቢድ እዩ። ማለተይሲ፣ ጸጋ፣ ተዛረቢ እባ ፍለጥዮ። ኣነ ዶ ኣፍቂረ ጠልሞ ኣለኹ እየ? ኣነ ንፍቕሪ ዓዲመ ኣይተድልየኒ ኢኻ ኢለዮ? ንሓደ ባዕልኻ ኣብ ጸገም ዘእተኻዮ ሰብ እኮ እዩ ብሰንክኻ ዝበሃል። ጽቡቕ እንዲኺ ዘለኺ። ኣነ ግንሲ ንዓኺ ስለ ዘፍቅረ እዩ ማለት እዩ። ትበሃላሲ ከቢድ እዩ። ንዝኾነ ሰብ ብሰንክኻ ክትብሎ ከለኻ ጠንቂ ኢኻ ትገብሮ ዘለኻ። ሱስ ጽቡቕ ኣለኺ። ስምዕኒ ሳሮነይ፣ ኣብ ህይወት ዝዓበየ ነገር እንታይ ይመስለኪ? ቁም ነገረኛ ምዃን። እውይ፣ ኡፍ፣ ኣነስ፣ ቧ፣ ናብ ኣኼባ ደይ መጽየ፣ ናብ ኣስተምህሮ ዝወሃበሉ ትካል ደይ ዝመጽእ፣ ናበይ ከም ዝመጽእ ከማን ምርዳእ ኣብዩኒ ሕጅስ። እወ። ኣነ ንስኽን ምርኻብና እኮ ትርጉም ክህልዎ ክኽእል ኣለዎ። ተራኺብና ብዙሕ ዘየገድሱ ነገራት ኣዕሊልና ተኸድና እንታይ ይዓብሰልና? ሕራይ፣ ሕራይ ቀጽል። እንታይ ክቕጽል ደኣ? ትዓጹኒ እንዲኺ ዘለኺ። ኣነ ዝገርመንስ ጸግኡ ዘይፈልጥ ሰብ ብዙሕ እዩ ዘሎ። ጸጋኻ ዘይምፍላጥ ዓቢ ሽግር እዩ ሎሚ ማዕረይ። ጸጋኻ ዘይምፍላጥ ደኣ ዝኸበደ ሽግር እምበር። ጸጋኻ ዘይትፈልጥ እንተ ደኣ ኾንካ፣ ክትሕጎስ ዝግብኣካ ትጉሂ፣ ክትቀስን ዝግብኣካ ከኣ ትሻቐል። ትስፉውን ዕዉትን ክትከውን እንዳኸኣልካ፣ መጻኢኻ ዘይረኣየካ ኢኻ ትኸውን። ብዙሕ እዩ። ናይ ብሓቂ ሎሚ ማዕረይ፣ ናይ ብልበይ ንመሓሪ ጸጋኻ ፍለጥ በልዮ። ብዓቢኡ ንስኺ ልብኽን ጊስክዮ እናሃለኽስ ስቕ ኢልካ ቅንጥምንጥ ዘረባ ዘየድሊ። ልዕሊ ኩሉ ዘይምእማን ጽልእለይ በጃኺ ኢለኪ። ሻቕሎት ዘንቀሎ እዩ እምበር ዘይኣምነኒ እኮ ኣይኮነን። ዝኣምነኪ እንድሕር ደኣ ኮይኑ ክሻቐል የብሉ። ደሓር ከኣ እስኺ ተሻቐሊ ሰብ ዲኺ ኮንኪ? ጌና ከይተመርዓኹም ከም ዝገብር ደሎስ ደሓር ደኣ እሞ ከመይ ይኸውን? እዛ ናይ ዳዊት እንድያ ከኣ ተደጋጊማቶ ኮይና። 10 ግዜ ትደጋገሙ። ዝኣምነኪ እንድሕር ደኣ ኮይኑ ምስ ሌክ ተራእይ፣ ምስ ደስ ዝበለኪ ተራኸቢ፣ ክሓምም እዩ። ሄሎ። ሃሎ። ሰላማት፣ መን ክብል? መሓሪ እበሃል። መሓሪ? ኦ፣ መሓሪ። ሶሪ፣ ኣይፈለጥኩኻን። ደሓን እንተዘይፈለጥካኒ ጸገም ኣይኮነን፣ ግን ከኣ ትፈልጠኒ ኢኻ። ኣንታ ሓወይ። ኣንታ ሓወይ ኣይትበለኒ። ምሳኻ ዝኾነ ሕውነት የብለይን። ጽልኢ ከይትፈጥር ግን ተጠንቀቕ እብለካ ኣለኹ። ኣንታ ወዲ። ቀዳማይ ነገር፣ መን ምዃንካ ብግቡእ ንገረኒ። ደሓር ከኣ። ሉቃስ፣ ናይ ምንታይ ጽልኢ ኢኻ? ጽልኢ ከይትተክል ተጠንቀቕ ትብለኒ። ጽልኢ ዝፈጥር ነገር ትገብር ስለ ዘለኻ ተጠንቀቕ እብለካ ኣለኹ። ዋእ፣ ንስኻ ንጽልኢ ነቒልካ ተሊኻ ዝፈልጦ ነገር የብለይን። ካብኡ ዝተረፈ ግን ዝፈጠርክዎ ጽልኢ የብለይን፣ ዝፈጥሮ ጽልኢ እውን የብለይን። ናብ ሰይቲ ሰብ ኣይትቕረብ እብለካ ኣለኹ። ኣሃ፣ ንስኻ ዲኻ? ፈሊጠካ። ተግባራትካ ምስ ጠቐስኩልካ ዶ ፈሊጥካኒ? ኣንታ እሞ ከም ንስኻ ትብሎ ዘለኻ ተግባራት ዘይብለይ? ተጠንቀቕ፣ ናብኣ ገጽካ ከይትቐርብ እብለካ ኣለኹ። ስምዓታ፣ ንስኻ ኢኻ ካብቲ ዘይእሩም ኣበሃህላኻ ትጥንቀቕ ዘለካ። ንዓይ ተጠንቀቕ ዶ ገለ ኣይትበለኒ። ኣበይ ዘሎ ደንቆሮ እዩ እዚ? ኣሃ፣ ሓጺኻኒ እምበኣር። ኣትጸጋ፣ ደይፈትዎ እንዲ ኸኣ ኮይኑ። ኣቲ ምጽላእ ደኣ ዳዊት ዝጸልኦ ገድድ፣ ሰብ ኮይኑ ዘይረኣዮ? ከምኡ ስለ ዝኾነ እንዲ ደኣ እሞ መመሊሱ ደሙ ዝፈልሖ ዘሎ። ልዋመይ፣ ስዑር ክጸልእ ንቡር እዩ። ዳዊት እኮ ተጸልኦ ሓቂ እዩ። ምኽንያቱ ይስዕሮ እዩ ዘሎ። መሓሪ ግንሲ ብዓባዩ እታ ዋንጫ ንዕኡ ሂብክዮ እንከለኽስ እንታይ ዘጽልእ ኣለዎ እስከ? ስቕ ኢሊ በጃኺ ኢለኪ፣ ቅጭ መምጽኢ። ዋእ። እውይ፣ ልዋመይ፣ ዳዊት ግን ሕጂ ሰብኣይ ክኸውን እዩ። እህ ደኣ እንታይ ኮይኑ ሰብ ደይከውን? ዋእ፣ ኣንቲ ሓፍተይ፣ እስኺ ክትለዓሊ ከለኺ ወይ ብዛዕባኺ ክዝረብ ከሎ እኮ፣ ዋእ፣ ከም ገለ እዩ ዝኸውን። ፍቕሪ ዕውር እዩ ዝበሃል እሞ ናቱ ግን ዕውርን ጸማምን እዩ። እስከ በጃኺ ኢለኪ ዘይከውን ኣይትዛረቢ። ናይ ብልበይ ዕውር ጥራይ ኣይኮነን። እውይ፣ ኣቲ እንዳዘከርናዮ ደዊሉ። ብዛዕባ መን ኢና ክንዛረብ ጸኒሕና? ዕምሩ ምሽ ክነውሕ? ኸይ ዳዊታ። ሃሎ ጸጋ። ከመይ? ደሓን ዶ? ኣቲ ከመይ ዓይነት ጋው ዝኾነ ፍጥረት እዩ እዚ? ኤታ ዳዊተይ፣ መን እዩ እዚ? እቲ ከም ገለ ዓይነት ፍጥረት መሓሪ ዝብሎ ሰብ እምበር መን ደኣ? እውይ በስመ ኣብ። እንታይ ገይርካ? ዋ፣ ተራኺብኩም ዲኹም ምስ መሓሪ? እንታይ ወይ እዚ ንዓይ ዘፈራርሓኒ? መን ይብልዎ? ኣታ ዳዊተይ፣ እንታይ ኢኻ ትብለን ዘለኻ ወደይ? ተጠንቀቕ፣ ናብ ሰይቲ ሰብኣይ ትቕረብ ብለኒ። ኣበይ ዝነበረ ደንቆሮ ርእሲ ሓምሓም እዩ እዚ? እውይ፣ ኣታ ዳዊተይ። ደሓን በቃ፣ ደሓን፣ ደሓን ኣይትሓዘሉ። እንታይ ወይ ንዓይ ዘፈራርሓኒ እዚ? እንታይ ይገብር ስለ ዝረኣየኒ እዩ ዓፈርፈር ዝብለለይ? ኣብ ከምዚ ዓይነት ምድፋር ተበጺሕና እኮ ኣነ ገድድካው። ውይ፣ ዳዊት ሓወይ፣ ኖ፣ ኖ፣ በጃኻ። ፕሊስ፣ እሱ ተጋጊልካ ከይትጋገ። ጸጋ፣ ሃብኒ እሞ፣ ሃብኒ። ስኣን ዶ? ጸጋ፣ ሃብኒ ዶ? ዳዊት። ምስ መን ዲኻ ዘለኺ? ሃብ ጥራሕ፣ ብዛዕባ ይኒት ጉዳይ፣ ሃብ ጥራሕ። ሄሎ ዳዊት፣ ልዋም እየ። ሃሎ ልዋም። እንታይ ኢኻ ደኣ ትብል ዘለኻ? ሶሪ ልዋም፣ ብሓንሳብ ዘለኻን ኣይመሰለንን። ንዓኺ ከጉሂ ስለ ዘይደለኹ እየ ናብ ጸጋ ደዊለ። እንታይ ኢልካ? ኣበይ ኢኹም ከ ተራኺብኩም? ብኣካል ዘይተራኸብና፣ ብቴሌፎን ሓደጋ ወዲቑኒ። እንታይ ኢሉካ? እንታይ እሞ ክደግመለይ እቲ ልዋመይ? ትረፈና ደሓን። ንገረኒ እምበር፣ ኣነ እንድየ ጠንቂ ዝኸውን ዘለኹ። እንታይ ይትረፈና ደኣ? ደሓን ክንራኸብ እንዲና፣ ዝተራኸብና ይሕሸና። እምበር እንታይ ዓይነት ዓዋን ምዃኑስ ገሪሙኒ እዩ ዘሎ። ዳዊት፣ ክሰምዓካ እኮ ጸኒሐ እየ። ምፍርራሕ እዩ በቃ። ኣብ ልዕለይ ገለ ነገር ክፍጽም ዝደለየ እዩ ዝመስል። ተጠንቀቕ ዶ፣ ናብ ሰይቲ ሰብኣይ ትቐርብ ኣለኻ ዶ፣ ገለ ዶ፣ እንታይ እሞ ዘይበለ። ኦኬ። ኦኬ፣ ደሓን። ኣቲ እምበር ዶ ጥዕና ኣለዎ እዩ? እንታይ ቃል ኪዳን ኣሲሩልኪ እዩ ደኣ ናብ ሰይቲ ሰብኣይ ከይትቐርብ ዶ ገለ ዶ ዝብል? ዋ፣ ሕጅስ ማራ ዶ የብዝሐሉ ሓቀይ? ዘየድሊ? ናብኡ ዲኺ ትድውሊ ዘለኺ? ስምዕኒ፣ ጽቡቕ ጌርኪ ተዛረብዮ። እንታይ ኣምጽኦ ክብረት ሰብ ምትንካፍ? ዝኾነ ሰብ እኮ ክብረት ኣለዎ መስለኒ። ዋ። ባርሞካ፣ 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 ባርሞካ። ሄሎ። ሄሎ መሓሪ። መርሓባ ልዋም፣ ደሓን ዲኺ? ኣበይ ደኣ ኣለኻ? ኣለኹ ብስራሕ። እሞ ክረኽበካ እንድየ ደልየ ነይረ። ሕራይ፣ ናይ ደሓን ዲኺ? ክረኽበካ ደልየ ነይረ። ሕጂ? እወ። ናይ ደሓን ዲኺ? ናይ ደሓን እየ። ሕራይ፣ እምበር ናይ ደሓንሲ ትመስልኒ፣ ካበይ ክመጸኪ? ንያላ ኣለኹ። ንያላ ደኣ ምስ መን ኣለኺ? ቧ፣ መሓሪ። ስቕ ኢልካ እንዶ ንያላ ምጻእ። ምስ መን ከም ዘለኺ ኣየገድሰንን እዩ። ምስ መን ትህሉ ኢልካ ትሓስብ? እንድዒ። ንስኻ ምስ መን ዲኻ ደለኻ? ንሕቶ ብሕቶ እዩ ዝምለስ ኖ። በይነይ ኣለኹ ኣንዳ። ኣነ ኸኣ ንበይነይ እየ ዘለኹ። ሕራይ መጻኹ። ጸጋ፣ ንስኺ ኪዲ፣ ክርእየኪ የብሉን። ኣነ ከማን ክርእዮ የብሉን። ስምዕኒ፣ ከም ዝስምዖን ዝርድኦን ጌርኪ ተዛረብዮ፣ ሕራይ? ዋ፣ ዱረኪ እያ። ኣይ ጸጊት። ተፈራሕ። ኣፈራሪሕኒ ኢልካ ትጠርዕ ኣለኻ። እንታይ ደኣ፣ ሓያላት የፈራርሑና ኣለዉ። እሞ ልብኻ ናብ ቦታኣ ተመሊሳ ድያ ዋላስ? ኣቲ እንታይ ኮንክቲ? ኣነ እምበር ልቡ መሽተ እየ። ኣይ፣ ደሓን ንሱስ። ኣበይ ደኣ ኣለኻ ሕጂ? ትመጻ ኣለኹም? ኖ፣ ኖ። በይነይ እየ ዘለኹ። ብሓንሳብ ምጽናሕኽን ኣየገርምን? እንታይ ዓይነት ኣጋጣሚ እዩ? ስቕ ጥራሕ በል፣ ተዋረድ ኢልዎ እንድዩ፣ ስቕ ጥራሕ በል። እሞ ኣብ ኢምፔርያል ንራኸብ ዋላስ ኣብ ሜድያን? ኣብ ድሌካ፣ ኣበይ ክመጸካ? በቃ ሕራይ፣ ሜድያን ንራኸብ በሊ። በቃ ሕራይ። ቻው። ተቐዳዲምካ ኣይትንኣዶ፣ ደሓር ምሕማዩ ከይከፍኣካ ዝበሃል ስንካ ከምዚ እዩ። ስምዒ እስኪ፣ ኣንቲ እዚ ወዲ እምበር ዶ ጥዑይ እዩ? እዋ፣ እዛ ማማስ እንታይ ኾን ዘይጥዑይ ደኣ? ጥዑይን ፈረቓን እምበር። ኣንቲ እቲ ፈረቓን እሞ ይጽንሓልኪ። ብዛዕባ ጥዕንኡስ ከረጋግጺ። እዋ። እወ፣ ጥዕና ዘለዎ ሰብ ከምዚ ንሱ ዝገብሮ ዘሎ ይገብርን እዩ። ኣንጻር ረብሕኡን ጥቕሙን ከኣ ኣይዕጠቕን እዩ ይብለኪ ኣለኹ። ክንዲ ክበር ንበር ዝተባህለስ ክንድዚ? እንድዒ፣ ወይ ከኣ ካልእ ምኽንያት ተለዎ ይንገረና። ኣቲ ማማይ፣ እቲ ምኽንያት ደኣ እሞ ደጋጊመ ነጊረኪ እንድየ። ካልእ እሞ እንታይ ክህልዎ እዩ? እሞ ኣነ ኸኣ እቲ ዘቕርቦ ዘሎ ምኽንያት ጥዑይ ምኽንያት ኣይኮነን እብለኪ ኣለኹ። ኣነ እኮ ካልእ ኣይተዛረብኩን። ስለምንታይ ደዊልካሉ እዩ እቲ ሕቶይ። እንታይ? ደዊሉ ድዩ ተቓይቑ ኢልኪ? ዶስ ብሓንሳብ ኢኹም ነይርኩም? መሓሪ፣ ደዊሉለይ ድዩ ወላ ብሓንሳብ ኢና ነይርና፣ እዚ ካልእ እዩ። ኣነ ግን ስለምንታይ ደዊልካሉ እየ ዝብለካ ዘለኹ። ብሓንሳብ ጸኒሕኩም ትኮኑ ብለኩም። ዎ። ኢሂ፣ እዚ እኮ ሓደ ካብቲ ኣነ ዝብሎ ንዘረባይ ምዕባር እዩ። ኣታ ጓል መንገዲ ዶ ይተምጽእ? ጓል መንገዲ የምጽእ እየ መሓሪ፣ ኣብ ማእከል መንገዲ እየ ዘለኹ። እዚ ሰብ እዚ ንዓና ከም ወለዱ ይርእየና የለን። እዚ ገዛ እዚ እንዳ ዓለቡኡ ነይሩ እንተዝኸውን፣ ኣይፋለይን፣ ምሳኹም ኣይቅመጥን እየ፣ ርእሰይ ክኽእል እየ ምበለ ዶ መስለኪ? እቶም ስድርኡ ከምዚ ዝበለ ገዛ፣ ገፊሕ ገዛ እንተዝህልዎምሲ፣ ከምኡ ዶ ምበለ? ንዓኺ እኮ እየ፣ ስቕ ኣይትበል፣ መልስለይ። ዋ፣ ኣንቲ ማማ ግደፍና እንዶ ደሓን። እንታይ ግደፍና ደኣ? ኣይ መመሊሱ እንድዩ ዘሕመኒ ዘሎ ግዲ። እንታይ እሞ ዘሕምም ኣለኪ? እቲ ግብሩ ይሕመኒ፣ እቲ ሓሳቡ ይሕመኒ እቲ። ንስኺ እኮ ንጽቡቕ ኢኺ ሓሲብክዮ። ንጽቡቕ ክሳብ ዝሓሰብኪ ኸኣ ከሐጉሰክን ከሐብነክን እዩ ዘለዎ እምበር ከሕመኪ የብሉን። ኣንቲ ሳምሪ ጓለይ፣ ንጽቡቕ ክንዲ ዝሓሰብካ ዶ ትንጸግ ኢኻ? ንሕና እኮ ወለድኺ ኢና። ጓኖት ድዩ ሓሲብና? እዚ ገዛ እዚ ኸኣ ገዛኺ እኮ እዩ ንዓኺ። ኣነ እኮ ተተሓሳስቡ እዩ ኣጽሊእኒ እምበር፣ እንታይ ዘሕምም ኣለኒ? ሰብ ከኣ ግርህ ተበለ እዩ ጽቡቕ እምበር፣ ከሎ ገና ተንኮል። ጽንሑ እንዶ። ከምዚ እንተ ደኣ ኮይኑ፣ ከም መጅኑን እንዴ? ዋ፣ እንታይ ኢልካዮ ወደይ? ባዕሉ መጅኑን እንተ ኸሎ? ትፈልጢ እንዲኺ፣ ካብ ቀደም እየ ዘይፈትዎ ነይረ። ክሳብ ክንድዚ ግን ሕሙም ፍጥረት ኣይመስለንን ነይሩ። ነዚኣ ትፈትዎ? ዋ፣ ምፍታው ተበሎኻኸ? ሸደ፣ እሞ ንሳ እውን ኣይጠዓየትን ዘላ። ቸክ ምግባር የድልያ ኣሎ። ኣታ ስነ ስርዓት ግበር። እታ መሓዛይ? ናይ ብሓቂ እኮ እየ። ንስስ ብኸመይ ክትፈትዎ ትኽእል? ወላ ሓንቲ እኮ እዩ መፍተዊ ዘይብሉ። ኣታ መዓረይ፣ ብዓይና እባ ረኣዮ። ዓይኒ መዓስ ኮይኑ፣ ልቢ እኮ እዩ ዝርኢ። እሞ ዓይናን ልባን ተደፊኑ ኣሎ ትብለኒ ኣለኻ ማለት እዩ። ክልቲኡ። ሕጂ እኳ ትርዳእ ዘሎ እያ ትመስል። ክሳብ ሕጂ ኸ? ክሳብ ሕጂ ዘይምርዳእ እኮ እዩ ዝገርመኒ ዘሎ። ኩሉ ነገር ቀስ ብቐስ እንድዩ። እንዴ፣ ሕጂ እኳ ትርሕቆ እያ ትመስል። ግደፍኒ። ነዚ ቀስ ብቐስ ዘይኮነሲ፣ ካብ ፈለማ እዩ፣ ካብ መጀመርያ እዩ ዝብለኪ ዘለኹ። ክትቀርቦን ክተቕርቦን እዩ ዘይነበራ። ዋ። ናይ ብልቢ እኮ እየ። ዓይና እናረኣየትስ ናብዛ ዓዋን ደንቆሮ እዚስ፣ ውይ። ዋ። እንታይ ኢኺ ንስኺ ኣነ ንዑ ምዝራበይ ክንዲ ዝሕመኪ? የሕመንን ፈረቓን። ትፈልጥ ኢኻ፣ የሕምመንን ፈረቓን። ኣቕብጽ እየ ምስ በልኩኺ፣ ደጋጊመ ተዛሪበ ምቕባጽ ኣቢለ ኢልክኒ ሓቀይ? እሞኸ? ንስኺ ተዛሪብክዮ ካብ ዘይቀበጸ፣ ባዕለይ ከቕብጾ ኢለ ደዊለ። መሓሪ፣ ስለምንታይ ኣርእስቲ ንኸውን? ስለምንታይ መዛረቢ ከም ንኸውን ትገብር ኣለኻ? መዛረቢ ንኸይንኸውን እቲ ንኽንዛረብ ዘገድደና ዘሎ ነገር ክቋረጽ ኣለዎ። ኣንታ መሓሪ፣ ኣነ እንታይ እየ ገይረካ? ወረ እንታይ እየ በዲለካ? ሚዛነይ፣ ክብረይ፣ ቁሩብ ቁሩብ ኣብ ግምት ኣይተእቱን? ብዛዕባይ ክትሓስብ የብልካን? እንታይ? ኣነኸ ክብሪ የብለይን? ሚዛን የብለይን? ኦኬ፣ ንኽብሪ ኩላህና ክብሪ ኢልካ ሱቕ ኣይትብልን? ክብረትካ እናተተንከፍካ ዶ ስቕ ይበሃል እዩ? እዛረብ ኣለኹ ኢልኪ ዲኺ? ሕጂ ጸዊዓስ እንታይ ትብሎ ትኾን? ሕጂ ደኣ ኣመና ድዩ ኪዋ ዘሎ? ጉያ ምሽ? ዋ፣ ምጉሃይ ጥራይ ፈንቲራ እምበር። ትፈልጥ ዲኻ ኣብቲ ናይ መወዳእታ ሕርቃን እዩ ኣብጺሕዋ ዘሎ። እንታይ ዋጋ ኣለዎ እሞ ኢልኪ ኢኺ? ኢሂ። ኣብቲ ናይ መወዳእታ ሕርቃና ምብጻሕ ዘይኮነስ ክትውድእ እዩ ዘለዋ። ኣታ ዳዊተይ፣ ኣብቲ ናይ መወዳእታ ምስ በጻሕካ እንዲኻ ትውድእ። ዋይ፣ ምስ ሰብ ዘለዋ ርክብ ወዲኣ ተርዚያ መቸም። ሰላምካ ምርካብካ ሓቀይ? ኣነስ ከምኡ እየ ዝብል። ንሓደ ዓወን ፈቲኻ ዶ መዓት ዕድላት ተጥፍእ ኢኻ ጓለይ። ፍቕሪ ዝብልዎ ነገር ከም ገለ እዩ በጃኻ ኢለካ። ደሓን፣ ሕጂ እሞ ኩሉ ጽንሓልና። ንዓይ ትኣምነኒ ዲኻ ኣይትኣምነንን? ምስ ዝነፍስ ንፋስ ናብዝን ናብትን ዘለ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ገጠም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቓጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ብግብሪ ግብሪ።